سلام كميلوهم كبرى تخاتاتلتي نايدم سحلنا channel نلومي حيزولكم كاريبا زلخو مدب نيوتكم زلوت كوينو بزعبا بفقر تسبر لبي كمي كم زحوي زدبيو سامو وداتا مساين ختصنحو ناتمنخو ناي مكتتال مجم ودسب كوينو عبز عالم كمالالس انتلو بزحات አሉታው ነገራት ከጋጥሞ ከም ዝኽእል ባህሪያዊዩ ካብአቶም ድማ እቲ ሓደ ብዘይ ሓሰቦን ብዘይ ተጸበዮን መንገዲ ልቡ እንትስበር እዩ ክኾነኒ ምሳይ ንቐጻሊ ክዘልቕ ኢሉ ዝሓሰቦን ዝኣመኖን ዓርኩ ክጠልሞ እንተሎ ይጉህን ልቡ ይስበርን እዩ ወዲ ሰብ ኣቐዲሙ ተስፋ ንዘይገበረሉ ነገር ብቐሊሉ ልቡ ክስበር ኣይክእልን እዩ መብዛሕቱ ግዜ ብፍቕሪ ልቦም ዝስበሩ ሰባት ኣዝዮም ሩህራትን ቁኑዓትን ኣብ ልዕሊ ምዃኖም ሓደ ግዜ ሰብ እንተቐሪቦምዎ ቀልጢፎም ዝኣምኑ ዓይነት ሰባት እዮም እቲ ቀንዲ ጸገሞም ካብ ሰብ ፍጹምነት ዝጽበዩ ምዃኖም እዩ ምፍቃሮም እኳ ጌጋ እንተዘይሃለዎ እቲ ኣብ ውሽጦም ዝሓዝዎ ልዑል ትጽቢት ግን ኣመንጉ ንዘጋጥም ጸገም ከይጻወር ይገብሮም ፍቕሪ እቲ ዝዓበየ ህያብ ደቂ ሰባት እኳ እንተኾነ ኩሉ ሰብ ግን ብንጽህና ክጥቀመሉ ኣይረአን እዩ ገለ ሰባት ካብ ዘለዎም ሕማቕ ጠባይ ተበጊሶም ውሽጦም ዘይኣመነሉን ንቐጻሊ ዘይደልይዎን ሰብ ከም ዘፍቀርዎ መሲሎም ይቐርብዎም እቲ ናይ ፍቕሪ ሕቶ ዝቐረበሉ ሰብ ድማ ናታቶም ዘረባ ኣሚኑ ብሙሉእ ልቡ ይቕበሎም ኣብዚ እቲ ብጣዕሚ ሓደገኛ ነገር ነቲ ሰብ ንኽእሙኑ ኢሎም ኣዝዮም ጥዑማትን ማረኽትን ቃላት ተጠቒሞም ልቡ ክትርክስ ይገብርዎ እዚ ክገብሩ እንተለዉ ግን ብሓቂ ነቲ ሰብ ንቐጻሊ ምስኦም ክነብር ብቑም ነገር ደልየምዎ ዘይኮነስ ንኽልተ ነገር ምዃኑ እዩ እቲ ቀዳማይ ነቲ ሰብ ኣሚኖም ብፍቕሪ ወዲቑ ክርኢ እንተለዉ ብኻልኦት ሰባት ከም ጅግንነት ተገይሩ ክውሰደሎም እዩ ድሓር ድማ እቲ ሰብ ፍቕሪ ምስ ሓዞ ዕሽሽ ይብልዎ እቲ ካልኣይ ድማ ካብቲ ሰብ ዝደልይዎ ግዝያዊ ረብሓ ስለ ዘለዎም ብፍቕሪ እንተዘያውዲቖምዎ ድማ ከም ድሌቶም ክእዘዘሎም ስለ ዘይኽእል ኮነ ኢሎም ልቡ ተቋጻጺሮም ክብለጽሉ ስለ ዝደልዩ እቲ ብጣዕሚ ዝገርም ነገር ግን ነቲ ሰብ ዝእምንዎ ንሓዳር ከም ዝደልይዎን ቀጻሊ ሓቢሮም ክዓብዩ ምዃኖም እዩ ኮይኑ ግን እታ ዝደልይዋ ነገር ምስ ረኸቡ ጠንጢኖምዎ ይኸዱ ኣብዚ መንጎ እዚ እቲ ናይ ፍቕሪ ሕቶ ቀሪቡሉ ዝነበረ ሰብ ውሽጡ ጽቡቕ ተስፋን እምነትን ተሓጓስን መሊኡ ነይሩ ሃንደበት ደርብዮምዎ እንትኸዱ ዝስምዖ ቃንዛ ካብ ልቢ ምስባር ሓሊፉ ናብ ካልእ ስጉምቲ ክውስን ይገብርዎ ብፍቕሪ ዝተሰበረ ልቢ ዝሓዊ ኣብ ሓደ መዓልቲ ዘይኮነስ ካብ ግዜ ናብ ግዜ ቀስ ብቐስ እናተመሓየሸ ዝመጽእ ለውጢ እዩ ብፍቕሪ ዝተሰበረ ልቢ ንኽሓዊ ብዙሓት ሜላታት እኳ እንተሃለዉ እቶም ቀንዲ ግን እዞም ሕዚ ዝገልጸልካ እዮም እቲ ቀዳማይ እኹል ዕረፍቲ ምውሳድ እዩ ልብኻ ብፍቕሪ ተሰይሩ እንተነይሩ ኣብ ኣእምሮኻ ንዝፍጠር ጭንቀት ንኽጠፍእ ናይ መጀመርያ ስጉምትኻ እኹል ዕረፍቲ ምውሳድ እዩ ዕረፍቲ እንተወሲድካ ውሽጥኻ ብጣዕሚ ስለ ዝረጋጋዕ ብኽሕደት ዝተጎድአ ሕልናኻ ንኽድሕን ዕድል ይረክብ ማለት እዩ እቲ ካልኣይ ድማ ምዝንጋዕ እዩ ብጓህን ሕርቃንን ዝተጎድአ ኣእምሮኻ ክትዘናጋዕ እንተለኻ ደረጅኡ እናቐነሰ ከም ዝኸይድ መጽናዕትታት ይሕብሩ ኣብዚ ክትርድኦ ዘለካ ነገር ግን ኩሉ ሰብ ዝዘናግዐሉ መንገዲ ዝተፈላለየ ስለ ዝኾነ ንኣኻ ባህ ዝብለካ መሪፅካ ጽቡቕ ግዜ ክትሕልፍ እንተለኻ ኣእምሮኻ ይሕደስ እዩ ኣብ መወዳእታ ክብሎ ዝደሊ ነገር እንተሃለወ ደቂ ሰባት ኮይና ኣብ ዕለታዊ መነባብሮና ብፍቕሪ ጥራሕ ዘይኮነስ ብኻልኦት ነገራት ዘጋጥሙና ማህሰይቲ ልብና ክስበር የብሉን እኳ ደኣስ ወዲ ሰብ ፍጹም ከም ዘይኮነ ኣሚንና ሸለሊልና ካልእ ሓድሽ ህይወት ክንመርሕ ኣለና ይብል
ኣብ ፍቕራዊ ርክብ ዘጋጥመና ጸገም ቅድሚ ሕዚ ካልኦት ሰባት ኣጋጢምዎም ዘይነበረ ክኸውን ከም ዘይክእል ክትግንዘብ ኣለካ። እቲ መብዛሕትኡ ግዜ ሰባት ዝጋገይዎ ነገር ድማ ኩሉ ነገር በቲ ንሳቶም ዝደልይዎ ጥራሕ ዝቕጽል መሲሉ ስለ ዝስምዖም። ስለዚ ኩሉ ግዜ ጸገማት ብዘጋጠሙ ቁጽሪ ልብኻ ትስበር እንተኾይንካ ጥዕናኻ ካብ ምጉዳእ ሓሊፉ ካልእ ትረኽቦ ረብሓ ከም ዘየለ ክትግንዘብ ኣለካ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ፀናሕኹም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።